ሰላም ኣሕዋተይን ሓተይን ሰላም እግዚአብሔር ኣምላኽ ምስ ኩላትና ይኹን። ከመይ ኣለኹም? ሓራይ እስከ ነዘመቦ ኣሙት ሓግዙኒ ብእውነት ኣዝዩ ዝገርምን ዘሕዝንኒ ዝብልዎ ዘለዎ ኣብዚ ዕድመ እዚ ካብ ቃሎም ንስማዓዮ እሞ ንእሽተይ ክንዘራረብና እስከ ንስማዓዮም ቁርብ ንእሽተይ ከስማዓኩም እቲኣ ቪድዮ ዝብልዋ ዘሎ ሕጂ እንታይ ትሽግር ዘሎ 2026 በፂሕና ኢየሱስ ካብ ዝውለድ ክንደይ ግዜ ተወሊዱ ኢየሱስ 2600 ግዜ ተወሊዱ ትርጉም ግን የብሉን ንኢየሱስ ዝፈልጦ ሰብ የለን نحن مالتي تقبالو انت قديفهم لنا مصحف قدس نسلم كان انت قديفهم لنا قرآن حديث متى قلنا له قرآن له مصحف قدس له قرآن كتشافا هو على له كل الناس هايمانوت سبل يا أملخ هايمانوت أفترن بهايمانوت زدحن سبيلن زدحن بتقبالي بتقبل علينا هنا ما ترتليزا هيوتها ملوك ندخاتات نزيد سماية قتل بالله قد يفات علم قدس تبهاي له يا قليل لا يكونن يا حراي دحان غسل جزية مثلا كن كتب بزخونة اتحاسبهم انتاي كبلو كم زدلا يقارب دو اندي ግን ከዓ ኣብዚ ዝዛረብዎ ዘለዉ ዝተፋለሰ ቃላት የውፁ ስለ ዘለዉ ብጣዕሚ ሓደገኛ እዩ ኸዚ ብፍላይ ነዞም ኣቦ ብቐረባ ትፈልጥዎም እዚኣ ሼር ጌርኩም ከም ዝበፅሖም ግበሩ እሞ ዝትስእሉ እንደልዮ ዘለና ዝትስእሉ ዞም ኣቦ እምበር ንወቕሰሉ ኣይኮንናን ዘለና ክንወቕሶም ስለ ዝደለኹ ኣይኮንኩን ብኣፍልጦ ዘይኮነ ብዘይ ኣፍልጦ ዝዛረብዎ ከም ዘለዉ ብምርዳእ ናባኹም ዘምፃእ ዘለኹ ማለት እዩ። ሕጂ ቅድሚኡ ግን ኢየሱስ ክርስቶስ ክንደይ ግዜ ተወሊዱ ይብሉና ኣለዉ። ንስኹም ከ ክንደይ ግዜ ተወሊዱ ትብሉ? ነዚኣ ቪድዮ ጠጠው ኣቢልኩም እስከ ኮመንት ጻሓፉ። ኢየሱስ ክርስቶስ ክንደይ ግዜ ተወሊዱ? حراي بدحريو بهايمانوت زدحن يلن بلنا لو نعاها نشتي كنرياينا بفلاي عزيو بزح اب حدش كيدان طرح لعلي 250 لعليون بزعبا امنت تصحيف له انتاي كم زغلصون نفسه وكفو كنريو نخيلنا ግን دحان حانتي تغسي كابروم يلعيله كزاربين لما انتي ንስኻትኩምውን ብኮመንት ነናትኩም ጠቕሲ ክትህብዎም ነዘማቦሞ ካብቲ ደቂሶሞ ዘለዉ ክትስኡ ኣብቲ ሳሎን ወይ ዓራት ደቂሶሞ ዘለዉ ይኮንኩም ዝብለኩም ዘለኹ ብውሽጢ ብመንፈስ ደቂሶሞ ዘለዉ መታን ክትስኡ ሞ ናብ ህይወት ንኽበፅሑ ብምንታይ ክድሕኑ ከም ዝኽእሉ እምነት ወይ ከዓ ሃይማኖት ከ የድሕን ዲያ የድሕን ዝብል ክንርኢ ኢና። حراي ملتكم أقميتكم كتكونوا تسفى قبر بزيادة جن بيت كريستيانا كم اتقلصو يسوع كريستوس كدم عالم كاب أبو بزيادة توليدو كدم مفتار عالم بزيادة كاب أبو توليدو دحري مفتار عالم كا كابدنا قدسته قدسان تستنصحان دنگل ماريام بزي ابو توليدو اذن كلته لدت زين تامن نبسفيحو برقيق نمردا اب مستير سلاسي
اندحر تعذبنا جن ناتي زي مرمر لدتو سبك بصحو زي كئل لدتو نخجلس عم مستير سلاسة يسوع كريستوس زال عالم إن دعته ولد ينبر يبل هجي أبزي تركتونه مقلات سلزغونه نابنت كابدنا قد سرنجل مريم نداتن كتنس كله نداته ولد ينبر كولر كله عم كابدنا قد سرنجل مريم كولر كله زال عالم كاب نداته ولد ينبر مستولد كم إن دابل خستاي يغسل مالتي سلاد نسو زي كونه اتين كان دخلت جن كنحزن زلنا قدمي مفتار عالم كاب እግዚአብሔር አብ ብዘይ አደ ከም ዝተወልደ ናብ ድሕነትና ዝመጸሉ ኸአ ካብ ቅድስት ድንግል ማርያም ብዘይ አቦ ካልአይ ከም ዝተወልደ ፍጹም አምላኽ ፍጹም ሰብ ከም ዝኾነ እንፈልጥ ማለት እዩ። ስለዚ እቲ 2600 ጊዜ ተወሊዱ ዝብልና ዘለው ካበይ አምጽሞ እክርዳን ይካለን በትክክል ጌጋ መልእክት ስለዝኾነ እዚ ክእረም ስለዘለው ወይ ከዓ መረጋገጺ ዘለዎም ተራ ኮይኑ አይ ቲንክ 2600 ዝብልዎ ዘለው ካ ነታ 2026 ንኽብልዮም ኮይኑ ተሰሚዕኒ ንዓ ክብልዮም ዝኾኑ ግን ዋላ 2026 ተባሂሉ ይቆጸር ብናይ ፈረንጂ 2026 ጊዜ ተወሊደ ይኮና ንብል ነቲ ሓንቲ ጊዜ ንምድሓን ዓለም ዝተወልደላ ንዓኣ እንዳዘከርና ነቲ ምሕረት አምላኽ ነቲ ድሕነትና እንዳዘከርና ዓመት ዓመት ነብዕሎ ደአምበር ኢየሱስ ክርስቶስ ዓመት ይውለድ ማለት አይኮነን ሕራይ ስለዚ ኣብቲያ ናይ ሃይማኖት ዝብልዋ ዘለው ብሃይማኖት አይድሕንን ብግብር እምበር ኢሎም ናይ ማዘር ቴሬዛ አምጽኦም እዮም ከረዱና ዝፍትኑ ዘለው ማለት ቦነት ብጣዕሚ ዝገርም ሃይማኖት ማለት ሃይመነ ካብ ዝብል ናይ ግዕዝ ቃል ዝወፀ ኮይኑ አመነ ማለት እዩ። ሃይማኖት እምነት ማለት እዩ። ሃይማኖት ካንታይ ኢልካ ሓደ ሰብን እምነት ካንታይ ኢልካ ሓደ ሰብን ሓደ ዓይነት መልሲ ይኸትብ እንታይ ሃይማኖት ካንታይ ኢልካ ንኣብነት ናትና ኦርቶዶክስ ተዋህዶ ክርስቲያን ኢልካ ትመልስ እንታይ እምነት ካንታይ ኢልካ እውን ኦርቶዶክስ ተዋህዶ ክርስቲያን ኢኻ ክትብል ማለት እዩ። ንሱ ከዓ እቲ ቀጥ ዝበለ ቁኑዕ ጎደና ቃልን ስጋን ዝተዋሃደ ተዋህዶ ታ ክርስቲያን ከዓ አማኒ ናይ ክርስቶስ ንምግላጽ ስለዚ ብዛዕባ ድሕነት ክንብል ከልና ጽድቂ ማለት እዩ። ጽድቂ ምርካብ ማለት ያ ታ ድሕነት ካልኣክስታ ይብላ ስለዚ ብዛዕባ ዝኸ መጽሐፍ ቅዱስ እንታይ ይብለና ሓጻር ንእሽተይ ክበኩሞ እቲ ዝተረፈ ባዕልኩም ክትምልዎ ኢኹም ጥቕሲ እንዳሃብኩምን ንዓኦም ክትህብዎም ኢኹም ማለት እዩ። ስለዚ ኣብ መልእኽቲ ሐዋርያ ጳውሎስ ናብ ሰብኣ ሮሜ ዝጽሓፎ ምዕራፍ 3 ካብ 21 ዘላ ክንሪኢ ኢና ማለት እዩ። ካብ 21 ስጋ መወዳእታ ቅልጥፍ ኢለ ከንብበልኩም እየ እዚኣ ናብኦም ክትበጽሕ ግበርዋ ብዛዕባ እምነት ሃይማኖት ሓደ ከም ምዃኑ ርኢና ኣለና። ብዛዕባ እምነት ዝብል ከዓ እምነት ብዘይ ግብሪ ኮንት ከም ምዃና ባዕሉ መጽሓፍ ቅዱስ ነጊርና ኣሎ ማለት እዩ። ብትክክል ነታ እምነት ግብሪ ክትህልዋ ኣለዋ ግብሪ ከዓ ብዘይ እምነት ዋላ ሓንቲ ኮንት እያ። ስለዚ እቲ ብግብሪ ጥራሕ ዝጸድቕ ኢሎም ናይ ማዘር ቴሬዛ ወይ ከዓ ናይ ኣደ ቴሬዛ ኢሎም ኣምጽኦሞ ዘለው እዚ ጌጋ መልእኽቲ ስለዝኾነ እዞም እውን ክእረሙ ኣለዎም ብእምነቶም ምናልባት ካብቲኦም እምነት ዘይብሎም ኣብ ዝተፈላለየ ክፍለ ዓለማት ዝነብሩ ብግብሪ ጥራሕ በቃ ብሕልና ንክስታይ ንገብሮ እምበር እምነት ኣየድልየናን እዩ ኢሎም ዝኽሕዱ ምስኦም ተጻራሪ ወይ ከዓ ናቶም ተመሳሳሊ ጉዕዞ ሒዝና መታን ከይንኸይድ ነዚ ክንእርሞ ይግባአና። ሕራይ እቲ ሃይለ ቃል እንታይ ዝብል
እግዚአብሔር ከመይ ገይሩ ከም ዘጽድቕ እዩ እግዚአብሔር ከመይ ገይሩ ከም ዘጽድቕ ሕራይ ካብ ፍቅዲ 21 ዘሎ ሕጂ ግና ከምቲ ሕጊ ነቢያትን ዝመስከርዎ ጽድቂ ኣምላኽ ብሕጊ ሙሴ ዘይኮነ ብኻልእ መገዲ ተገሊጹ ኣሎ ኩሎም እቶም ዝኣምኑ ኣብ ቅድሚ እግዚአብሔር ዝጸድቁ ብኢየሱስ ክርስቶስ ብምእማን እዩ ሪኹም ዝጸድቁ ብምንታይ ብኢየሱስ ክርስቶስ ብምእማን እዩ ኣብዚ ሌላን ጉሌላን የልቦን ከመይ ኩሎም ስለ ዝሓጡን ካብ ግብሪ ኣምላኽ ስለ ዝረሓቁን በቲ ብኢየሱስ ክርስቶስ ዝርከብ ድሕነት ብኸምኡ ብጸግኡ ይጸድቁ ብኸምኡ ብጸግኡ ይጸድቁ ኣምላኽ ከኣ ጽድቁ ምእንቲ ኸርኢ ነቲ ቀደም ዝተገብረ ኃጢአት ብመለኮታዊ ትዕግስቱ ይሕለፍ ሓደጎ ንዕኡ ድማ ብደሙ ንዝኣምን ኩሉ መተዓረቂ ገይሩ ኣቆሞ ኣብዚ ዘመን እዚ ዝገልጾ ዘሎ ከዓ ንሱ ጻድቕ ከም ዝኾነ እቲ ነቲ ብኢየሱስ ዝኣምን ዘበለ ኩሉ እውን ከም ዘጽድቆ ምእንቲ ኸርኢ እዩ ረዮ ሕጂ ኣብዚያ እንታይ ይብለላኖ ምሕባና ደኣ ኣብያ ኣሎ ንሱ ተሪፉ እዩ በየናይ መገዲ ሕጊ ብምፍጻም ድዩ ኢሉ ይሓተና ኣሎ ኣይኮነን ብእምነት እዩ ኢሉ ከዓ ምልሰልና ኣሎ ማለት እዩ ከመይ ሰብ ሕጊ ብምፍጻም ዘይኮነስ ብእምነት እዩ ዝጸድቕ ኢና እንብል ከመይ ሰብ ሕጊ ብምፍጻም ዘይኮነስ ብእምነት እዩ ዝጸድቕ ኢና እንብል ይብለና ኣሎ ወይስ እግዚአብሔር ኣምላኽ ኣይሁድ ጥራይ እዩ ኣምላኽ ኣሕዛብ እውን ዶ ኣይኮነን ኢሉ ከዓ ሓተና ኣሎ ኣራይ ቅድሚ ሕጂ ኣይሁድ ከም ህዝቢ ተባሂሎም ናብኦም ከዓ ስለ ዝመፀ ይኸም ዝብለና ዘሎ እቲዮም ኣሕዛብ ዝበሃሉ ግን ዘይኣመንቲ ዘይኣምኑ ዝነበሩ ማለት እዩ ብኣምላኽ ጠቕላላ ብኣምላኽ ዘይኣምኑ ዝነበሩ ኣይሁድ ግን ኣምላኽ ይኣምኑ ነይሮም ድሓር ኢየሱስ ክርስቶስ ዘይተቐበልዎ እዮም ማለት እዩ ስለዚ ናብኦም መፀ ንሶም ግን ኣይተቐበልዎን ዝብል ቃል ኣብዚ ንኣይሁድ ጥራሕ ናይ ኣይሁድ ኣምላኽ ጥራሕ ዝብሉውን ስለ ዝነበሩ ንከምኡ ከይከውን እዩ ምክንያቱ ኣምላኽ ግን ናይ ኣይሁድን ናይ ቶም ኣሕዛብን ናይ ኩሎም ኣምላኽ ከም ምዃኑ ከረዳእና ስለ ዝደለየ ማለት እዩ ኦኬ እቲ ንጉዙር ብእምነት ንዘይግዙር እውን ብእምነት ዘጽድቕ ኣምላኽ ሓደ እዩ እምበኣር ንሕጊዶ ብእምነት ነፍርሶ ኣሎና ያ ኣይፋልናን ንሕጊ ስባድኣ ነደልድሎ ኣለና ይብል ስለዚ ነቲ ሕጊ ምግባር ማለት እዩ ነቲ ሕጊ ምግባር ብእምነት ነደልድሎ ኣለና እምበር ነፍርሶ ኣይኮናን ዘለና ክብለና ስለ ዝደለየ ማለት እዩ ስለዚ ጽድቂ ብምንታይ ከም ትርከብ ወይ ከዓ ድሕነት ብምንታይ ከም ትርከብ በዚ ገሊጽልና ኣሎ ስለዚ ኣቦና ኣቦ ዮናስ ኣብዚ ዕድመ ዘለዎ ብትክክል ንእሽተይ ኣይኮነን ንሪኦም ኣለና እቲ ምውላድ ናይ ኢየሱስ ክርስቶስ እንታይ ከም ምዃኑ ድሕነት ከ ብግብሪ ጥራሕ ድያ ዋላስ ብእምነት እውን ክድሕን ትኽእል ኢኻ ንዝብል ኩልኩም በብዓቕምኩም ዘለኩም ጥቕሲ ክትሰድሎም ተስፋ ገብር ኩልና እውን ክንመሃርን ክንፈልጥን ይግባአና ምክንያቱ ቀዳምነት መጀመርታ ኢሉ እግዚአብሔር መጀመርታ መንግስቱን ጽድቁን እንድለዩ እቲ ካልእ ዝተረፈ ክምላኣልኩም ኢልና ኣሎ ማለት እዩ መንግስቱን ጽድቁን ክንደልእ እንተደኣ ኮይና ግን እምነትና ኣዝዩ ወሳኒ እዩ ማለት እዩ ስለዚ ኩልና ኣብዚ ዘለና እግዚአብሔር ኣምላኽ ሰላምን ፍቅርን ይሃበና
ምስጢር ጥበቡ ከአግለጸልና ኣብኡ ክንኣምን ብኡ ኣሚንና እውን ሰናይ ግብሪ ክንገብር እምነትን ግብርን ኣተሓሒዝና ንክንከይድ ባዕሉ እግዚአብሔር ኣምላኽ ምስጢሩን ጥበቡን ይግለጸልና። ወስብሐት ለእግዚአብሔር።